ከመይ ኣለኹም ክቡራት ተዓዘብትና? ቀንዲ ፍጻመታት ናይዚ ዕለት ሒዝናልኩም መጺና ኣለና። ምክትታልኩም ብኽብሪ ንዕድም። ሃገራዊ ባንኪ ኢትዮጵያ ካብ ባንክታት ንዝወፅእ ገንዘብ ገደብ ምቕማጡ እንታይ ጽልዋ ይህልዎ? እቲ ዓዲ ኢኮኖሚ ዝግደብ ናብ መጀመርያ ሓደ ኢንቨስተር መፅኡ ናይ ሓንቲ 10 ሚልዮን ዋጋ ገዛ ንክገዝእ 10 ወርሒ እንድሕር ዝፅበ ኮይኑ፣ ካብዚ ገደብ እዚ ወፃኢ ዘለዋ ሃገር ሕሸት ሃገር እዩ ዝእልሽ። ኣብ ኢትዮጵያ ተወሰኽቲ 14 ብኮሮና ቫይረስ ዝተለኸፉ ሰባት ተረኺቦም። ኣብቲ ሃገር ቁፅሪ ብኮሮና ቫይረስ ዝተለኸፉ ሰባት 365 ዝበፅሐ እንትኸውን፣ 120 ሰባት ድማ ካብቲ ቫይረስ ከም ዝሓወዩ ሚኒስትር ጥዕና እታ ሃገር ይገልጽ። ሓሙሽተ ሰባት ድማ በዚ ቫይረስ ሞይቶም ኣለዉ። ሃገራዊ ባንኪ ኢትዮጵያ ካብ ኩለን ባንክታት እታ ሃገር ንዝወፅእ መጠን ገንዘብ ገደብ ኣቐሚጡ። እቲ ሃገራዊ ባንኪ ኣብ መዓልቲ ንዝወፅእ ገንዘብ ውልቀ ሰብ 200,000፣ ኩባንያ ድማ 300,000 ብር ጥራሕ ከውፅኡ ከም ዝግበር ኣፍሊጡ ኣሎ። ንምዃኑ እዚ ገደብ ኣብቲ ሃገር ዘስዕቦ ጽልዋ እንታይ እዩ? ኣብ ዩኒቨርሲቲ መቐለ ንምሁር ስነ ቁጠባ ዶክተር ምዑዝ ሓዱሽ ሓቲትናዮ። እቲ ዓዲ ኢኮኖሚ ዝግደብ ናብ መጀመርያ ሓደ ኢንቨስተር መፅኡ ናይ ሓንቲ 10 ሚልዮን ዋጋ ገዛ ንክገዝእ 10 ወርሒ እንድሕር ዝፅበ ኮይኑ፣ ካብዚ ገደብ እዚ ወፃኢ ዘለዋ ሃገር ሕሸት ሃገር እዩ ዝእልሽ። ምዕባለ ጉዳይ ግድብ ዓብዪ ህዳሴ ኢትዮጵያ ብቐረባ ይከታተልዎ ከም ዘለዉ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ገሊጾም። ኢትዮጵያ፣ ግብፅን ሱዳንን ዛጊድ ኣብ ዘካየድኦ ልዝብ ዝተመዝገበ ስዳሮ ከም ዝፈልጡ ዘዘኻኸሩ እቶም ዋና ጸሓፊ፣ እቶም ዘይተፈትሑ ኣፈላላያት እውን እንተኾኑ ብሰላማዊ ኣገባብ ንኸድቅስኦ ንሓበራዊ ረብሓ ክተግሃን ነተን ሃገራት ኣተባቢዖም። ቅድሚ 5 ዓመታት ኣብ ልዕሊ ግድብ ህዳሴ ዝተኸትመ ስምምዕ መትከላት ብምጉላህ ኣብ ሓበራዊ ምርድዳእ፣ ሓባራዊ ረብሓ፣ ሰናይ ድልየት፣ ኩሉ ተረባሒ ዝገብርን ዓለም ለኸ ሕግታት ዝተመርኮሰን ክኸውን ከም ዝግባእ እውን ብኣጽንኦት ገሊጾም። ብመሰረት እዞም መትከላት እዚኦም ናብ ምቹእ ስምምዕነት ንክብጻሕ እውን ዋና ጸሓፊ ሕቡራት ሃገራት ኣተባቢዖም ይብል ወሃቢ ቃል ስቴፈን ዩራሴክ ዝለኣኾ ሓበሬታ። ኣብ መንጎ ኢትዮጵያውያን ዘወርቲ ማካይንን ሓይልታት ጸጥታ ጅቡቲን ብሰንኪ ዝተላዕለ ዘይምርድዳእ ኣብ ወደብ ጅቡቲ ንኢትዮጵያ ይወሃብ ዝነበረ ኣገልግሎት ከም ዝተቋረጸ ማሕበር ወነንቲ ማካይን ኢትዮጵያውያን ተዛሪቦም። ኣብ ጅቡቲ ወካሊ ወነንቲ ማካይን ኢትዮጵያውያን ንVOA ከም ዝገለጾ፣ ብሰንኪ እቲ ምስሕሓብ ሓደ ኢትዮጵያዊ ሾፈር ከም ዝተጎድአ ጠቒሱ ኣሎ። ኣብ ዞባ ጉራጌ ደቡብ ኢትዮጵያ ኣብ መንጎ ማረቆናን መስቃን ብሰንኪ ዝተወልዐ ምስሕሓብ ሕቶ ይግባኣና እዩ ዝብል ግጭት ተፈጢሩ 10 ሰባት ከም ዝሞቱ ተፈሊጡ። ሓላፊ ጉዳያት ርክብ እቲ ዞባ ግና በዝሒ ዝሞቱ ሽዱሽተ ጥራሕ ከም ዝኾኑ ይዛረቡ። ኣብ ክፍለ ግዝኣት ዮንግለይ ደቡብ ሱዳን ዝሓለፈ ቅነ ብሰንኪ ዝተፈጥረ ጎንፂ ልዕሊ 200 ሰባት ተቐቲሎም ኣስታት 300 ድማ ከም ዝቆሰሉ ተፈሊጡ። ሰበ ስልጣን እቲ ከባቢ ከም ዝብልዎ መናእሰይ ዕጡቓት ምምሕዳር ፒቦር ዝሓለፈ ቀዳምን ሰንበትን ኣብ ልዕሊ ኣርባዕተ ቁሸታት ነቲ መጥቃዕቲ ከም ዝፈጸሙ ጠቒሶም፣ እቶም ዩኒፎርም ሰራዊት ዝለበሱ መናእሰይ ነተን ገጸራት ወሪሮም ከም ዘቃጸልወን ዝመጸና ዜና ሓቢሩ ኣሎ። ፕረዚደንት ሳልቫ ኪር ነቲ ዝጸንሐን 32 ክፍላት ሃገራት ዝሓቖፈ ካርታ ድሕሪ ምቕያሮምን ፖለቲካዊ ወሰናት ደቡብ ሱዳን ከም ዝተለዋወጠ ይዝከር። ስግኣት ቫይረስ ኮሮና እንተሃለወ እውን ብሩንዲ ጽባሕ ረቡዕ ንምርጫ ፕረዚደንት፣ ኣባላት ፓርላማን ከባቢያዊ ሰበ ስልጣንን ከተተኣናግድ እያ። ፕሬዚደንት ዶናልድ ትራምፕ ኮሮና ቫይረስ ንመጀመርታ ግዜ ኣብ ቻይና ክረአ ከሎ፣ ውድብ ጥዕና ዓለም ነቲ ዝነበረ ለበዳ ሸፋፊንዎ እዩ፣ እቲ ለበዳ ኣብ ምእላይ እውን ግቡእ ስራሕ ኣይሰርሐን ክብል ይነቅፍ። እቲ ትካል ግና ካብ መጀመርታ ጀሚሩ ጽቡቕ ገይሩ ከም ዝኣለዮ ብምግላጽ ንነቐፌታ እቲ ፕሬዚደንት ኣይቕበሎን። ሱዳን ነቶም ብ1998 ኣብ ኬንያን ታንዛንያን ዝርከቡ ኤምባሲታት ኣሜሪካ ብዝተፈጸመ መጥቃዕቲ ቦምባ ንዝተጎድኡ ካሕሳ ክትከፍል ላዕለዋይ ቤት ፍርዲ ኣሜሪካ ፈሪዱ። ሽዑ በቲ ብኣልቃዒዳ ዝተፈጸመ መጥቃዕቲ ልዕሊ 200 ሰባት ክሞቱ ከለዉ ኣሽሓት ቆሲሎም እዮም። ሱዳን ንኣሸባሪ ጉጅለ ኣልቃዒዳን መራሒኡ ኦሳማ ቢን ላደንን ቴክኒካዊ ከምኡ እውን ፋይናንሳዊ ሓገዝ ሂባ ብዝብል ትኽሰስ። ምክትል ፕሬዚደንት ደቡብ ሱዳን ሪክ ማቻርን በዓልቲ ገዝኡ ሚኒስትር ምክልኻል ኣንጀሊና ቴንን ብኮሮና ቫይረስ ከም ዝተለኸፉ ሚኒስትሪ ጥዕና እታ ሃገር ኣፍሊጡ። ሪክ ማቻር ምስ በዓልቲ ገዝኡ ላዕለዎት ሓለፍቲ ሓይሊ ዕማም ምክልኻል ኮሮና ቫይረስ እታ ሃገር ኮይኖም እዮም ክሰርሑ ጸኒሖም። ሽዱሽተ ካብ ተጻወትቲ ወይ ኣሰልጠንቲ ፕሪምየር ሊግ እንግሊዝ ኮሮና ቫይረስ ከም ዝተተሓዙ ተገሊጹ። ኣስታት 748 ተጻወትትን ኣሰልጠንትን 20 ጋንታታት ፕሪምየር ሊግ ልምምድ ቅድሚ ምጅማሮም እዮም ምርመራ ተገይሩሎም። እቶም ካብ ሰለስተ ጋንታታት ዝተረኸቡን መንነቶም ዘይተገለጸን ሕሙማት ኮሮና ቫይረስ ንሸውዓተ መዓልታት ዝጸንሐ ነብሰ ውሸባ ክገብሩ ምዃኖም ድማ ተገሊጹ። ፕረዚደንት ዶናልድ ትራምፕ ውድብ ጥዕና ዓለም ኣብ ኣተሓሕዛ ለበዳ ኮሮና ቫይረስ ቁርዑይ ማለት ጽቡቕ ኣተሓሕዛ ኣይነበሮን ብምባል ሃገሩ ካብ ኣባልነት እቲ ውድብ ከተንሳሕብ ምዃና ኣጠንቂቑ ኣሎ። ውድብ ጥዕና ዓለም ካብ ቻይና ሓራ ኮይኑ ምዕባለታት ከርኢ እውን ናይ 30 መዓልቲ ዕድል ሂብዎ ኣሎ። ቻይና ብወገና ኣሜሪካ ዝያዳ ብኮሮና ቫይረስ ክትጥቃዕ ዝኸኣለት ብጉድለት ኣተሓሕዛ ኣሜሪካ እምበር ብድኻም ውድብ ጥዕና ዓለም ከም ዘይኮነ ሓቢራ ኣላ። ካብ ፕረዚደንት ትራምፕ እንከይወጻና ንነብሱ ካብ መልከፍቲ ኮሮና ቫይረስ ንምክልኻል ሃይድሮክሎሮኪን ዝበሃል መድሓኒት ዓሶ ይወስድ ከም ዘሎ እዩ እቲ ፕረዚደንት ሓቢሩ። እንተኾነ ተመራመርቲ እዚ መድሓኒት ብሓቂ ንኮቪድ-19 ይከላኸልን የሕውን ድዩ ዝብል ይፍትሽዎ ከም ዘለውን ክሳብ ሕዚ ዝኾነ መርትዖ ከም ዘይረኸቡን እዮም ዝሕብሩ። ብተወሳኺ እዚ መድሓኒት ሕማም ልቢ ከስዕብ ከም ዝኽእል እውን ተመራመርቲ የጠንቅቑ ኣለዉ። ላቲን ኣሜሪካዊት ሃገረ ብራዚል ቁጽሪ ብኮሮና ቫይረስ ዝልከፉ ዘለዉ ዜጋታታ መዓልታዊ ብዝለዓለ ቁጽሪ ይውስኽ ኣሎ። ካብ ዓለም ድማ ኣብ ሳልሳይ ደረጃ ተቐሚጣ ኣላ። ኣብ ቺለ እውን ብሰንኪ ኣዋጅ ዕጽዋ ዝሰዓበ ሕጽረት መግቢ ኣብ መንጎ ፖሊስን ህዝብን እታ ሃገር ዝሰዓበ ባእሲ ዘርኢ ቪድዮታት ብብዝሒ ይረአ ኣሎ። ኩሉ ሰብ ክታበት ኮሮና ቫይረስ ንምርካብ ተበጺሑ ዘሎ ምዕባለታት ክፈልጥ ሃረር ምስ በለ እዩ። ኣብ ኣሜሪካ ኣብ ውሑዳት ሰባት ዝተገበረ ፈተነ ዘተባብዕ ውጽኢት ተረኺብዎ ኣሎ። እንተኾነ እቶም ነዚ ክታበት ዝሰርሑ ዘለዉ ሊቃውንቲ ቅድሚ መፋርቕ 2021 እቲ ክታበት ናብ ኩሉ ሰብ ክባጻሕ ከም ዘይኽእል እዮም ሓቢሮም ዘለዉ። ኣብ ጋና ዛጊድ ኣስታት 6,000 ሰባት ብኮሮና ቫይረስ ተለኺፎም እዮም። ካብዚኦም ልዕሊ 1,750 ክሓውዩ እንከለዉ 31 ሰባት ድማ ሞይቶም። ጋናዊት ጋዜጠኛን ሚኒስትር ነበርን ኤሊዛቤት ኦሃነ ኣብ ጋና መምርሕታት ኮሮና ቫይረስ ኣብ ምትግባር ሰባት ምስ ባህሎም ብምዝማድ የጸግሞም ምህላው እያ ትገልጽ። ብፕሬዚደንት ፈረንሳይ ኢማኑኤል ማክሮን ዝምራሕ ውድብ ኣብ ባይቶ ዝነበሩ ተወከልቱ ብምውፅኦም ኣብ ባይቶ ዝነበሮ ልዕልና ስኢኑ እቶም ሓድሽ ውድብ ፖለቲካ ንምምስራት ብምውሳን ዝተሰናበቱ ኣባላት ንመጻኢ ኣብ ሓምለዋይ ልምዓትን ማሕበራዊ ዘይማዕርነትን ከም ዘተኩሩ ይግለጽ። እምበኣርከስ ክቡራት ተዓዘብትና ነዚ ዕለት ዝተዳለወ መደብ ነዚ ተኸታተልክምዎ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከዓ ሼር ብምዃን ኣብጽሑልና። ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።